أبزلكم عز السلام تنجحكم قوات تهتاتلتنا مباركس نايز ساعة زينا حيزلكم مزيالله مجمر تاقن أرستاتو عدت بريزيدنت إساياس أفوركي روسيا الوانيجر مرحت معراب أفريقيا وتادراو سقمت خمز وستو أتنكقوم زبلو زيناتات حزمتكم الله سناي مكتتال عدت بريزيدنت إساياس أفوركي روسيا بريزيدنت إساياس أفوركي بريزيدنت فلاديمير بوتين بزقبر له عدما مسرت أفاقرا مع التحيل بحر فيدريشن روسيا تساتفو أبتلومي أبكتما سنت بيترسبرغ استخيلت سنبل 45 مراخب سبمارينات لعل 3,000 سراوتن استساتفو لتاريخ عظم حيل بحر روسيا تنتصبار أمريت قريبو بعد بريزيدنت فلاديمير بوتين ب28 حملة أبستقان أكال أو على مرحة هاجرات أفريقيا روسيا استساتف بريزيدنت إساياس أفوركي بس بريزيدنت بوتين كال أطلع له تسمى فيدريشن روسيا أمام عبال كلتا أوزن دناتاتن شركناتهم متحجازن كم زته ذكريو زي كازي بريزيدنت إساياس أفوركي استفل عليها تكالات بتسيحون نتفتاتن تعذبون بريزيدنت إساياس أفوركي بريزيدنت فلاديمير بوتين تمال مشت أبز جبر وكلتا أو ركب أمام عبال زمدنا إيرتران فيدريشن روسيا أبستفل عليه صلاتات كمون حبراوي أقداسمت أبزلهم قدات زتيوم بريزيدنت إساياس كانت روسيا يوكرين بأمريكا زمرحو حيلتات معراب يوكرين جنشل بمقبار روسيا أمبركهم عبالنتهم نمرقاز أوجوه أمونغو معرابن روسيا زكايد زلو كانت كم زخونا انتخونا بأنصارو نتبحتمت باتيرا خدقفو مزحاسبو زلو سنكلكل زبلا قطاباهم أداخمو ناب أفافيت ودكات يوسدوم كم زلو قليتسو أب قطاباهم مدايون عبلا الاستفلا لي حاجرات زبين وزلو اقداتات مسارحنات قطابا عبلا نمرقاز زختلو قبات بوليستات كم زخونا زحبر بريزيدنت إساياس حزبتات عالم كابز انكو قصاو قبات سرعات مقلقال أبزق على سلو زلو وان روسيا مساقرات أفريقان كالوتن تحبابيرا نزز بده استراتيجي بمحنصاص قبو ترأخ تتصاوت كم زقبا أغنزيبو بريزيدنت إساياس أسعبو إيرترا مس روسيا أبستفلالي عودتات نتقبر متحقاز بزملكات ودو استراتيجيكا وطن كم زلو بمبراه بفلاي أمام عبال أغمسب أبرتي عخم متسرح الرقاقيسو بريزيدنت بوتين بوغنو مس إيرترا متحقاز بشركنات مسرحن بوغن هاجرون زلو دلونات الرقاقيسو أبتركب بوغن إيرترا ሚኒስትር ጉዳያት ወጻኢ አቶ ኦስማን ሳልሕን አምባሳደር ጴጥሮስ ጸጋይን በወገን ፌደሬሽን ሩሲያ ድማ ሚኒስትር ጉዳያት ወጻኢ ሰርጌይ ላቭሮቭ ምክትል ሚኒስትር ጉዳያት ወጻኢ ሚስተር ቦግዳኖቭ አፈኛ ቤት ጽሕፈት ፕሬዝዳንት ዲሚትሪ ፔስኮቭን አምባሳደር ኢጎር ሞዝጎን ተሳቲፎም ነይሮም ብዘይካዚ ፕሬዝዳንት ኢሳያስ ብ27 ሐምለ ምስ ሚኒስትር ሳይንስን ላዕለዋይ ትምህርትን ፌደሬሽን ሩሲያ ሚስተር ቫለሪ ቫልኮቭ ተራኺቡ ኣብ መደባት ምዕባል ዓቕሚ ሰብ ተዘራሪቡ ኣብ ትርክብ ሚኒስተር ቫለሪ መሰረት ኣብ 2018 ዝተገብረ ክልተ سمعت أبعودتات نفلتت عنا حرشة تكنولوجين كالإنباب وانو عدلات مهدرة تمرتق وهاب كم تسألها نازم محداسن نابزل على درجة كبن مبال دما منقس روسيا دلو مخانو الرقاقيتو بريزيدنت إساياس بوغانو من معبال عقب سب مسرت معبالا أبياتن سلازخونا أقل قلوة تمرتين أبكل مبصح مسرتاو بوليس منقس إرترا خمسخونا بمقلات أبعدلات تمرتق يتحاصرة زل على وزعيتات بمقبار عقب سب عينتن ببزحن من معبال قدام نتيو يسرح كم زلو الرقاقيتو نتا أبز عودز قبر متحقاز متكبارن مكتالن كاب كلتي وغانات حبراو كوميته قوم دما تراداديوم እዚ ከምዚሉም ከሎ ኣቀዲሙን ፕሬዝዳንት ኢሳያስ ብ26 ሐምለ ምስ ሚስተር ኢጎሊ ለፍቲን ተሓጋጋዚ ፕሬዝዳንት ፌደሬሽን ሩሲያ ቭላዲሚር ፑቲን ተራኺቡ ኣብ ምዕባል ዝምድናታት ኤርትራን ፌደሬሽን ሩሲያን ከምኡን ሓበራዊ ኣገዳስነት ኣብ ዘለዎም ከም ተዘራርቡ ልኡኻት ሚኒስትር ዜና ሓቢሮም الوانيجر مرحت معرب أفريقيا وتهدراو سقمت كم زوسدو أتنكقوم مرحت معرب هاجرات أفريقيا قبل التأب نيجر بعلوا سلطان زجبت أو تهدراو بجلة سقمت كم زوسدو أتنكقوم أتم مرحتي نتأثير زلو بريزيدنت محمد بازوم أبو ششو عت معلتي نفس سلطانك ملسو لتوجلة قدب جزيه بمولو أقدمو توجلة بزباو حيلتات يخون معربين هاجرات لنيجر نمتنو كايز جبر وتن كم زكلاخل أتنكقو نيرو بغالق زينا بأمايد قصرو دقفت علوا أب أفدق إمباسي فرنسا سلف تقاومو كايدوم برحت زوباو جزلة هاجرات معرب أفريقيا إيكواس بسنبت أبرز ختما نيجر أفجاو تراخيبهم بزعبا علوا منقستن نيجر تزراريبهم تم مرحتي دحرت أخيبا أبزوج ومجلسي إيكواس علوا خم زي تصور أفريقهم أوشت حادثو من طلباتون دحرت زي تماليهم اتزوباو جزلة حقا منقستاو سرعات أب نيجر ملاس زدلو كلو سقمت خواسديو إلو اتسقمتي حيل متك أمز حواسخ خوني خقل زبالات مجلسي لتي إذا أتاونت متلام وتهدراوين حلفتي بهزوز كراخو بمخانهم حبيرهم أبتا أخيبا استرخبا وكيلن حلف بيت صحفة حبرات هاجرات أب معرب أفريقان سحلن أب
نيجر زلو معبالتات زتحساسب بمخانو إيكواس وساني سقوم تخمز وسدا قليصوم نيجر قبر شبرا أم مقلاس وساني ترى اللوام إذا ترى دون تيلو أبتزوبا قبر شبرا خصفح فيز بلا دكتور ليوناردو سانتوس أمونغو إيكوسن علوا زكاة دقو جلن زاقت بواقع زرب كم تتجمرا نبيبس تزاربو إيكواس بعلوا سلطان نسجبت حيلين موقات وتادراو سقوم تخمز وسد كتنقق بفلاي أبز قرب أوانات زي نفلا مايوم أتزوبا وجلا أتنوح أوان نقام بياز مرحن أبكلتشن عسر شوعتن بمرج أتسعيرو سلطان يركب من زبالة يحيى جام نموقات وتادراو سقوم تخوسد وسينو نيرو أبت أوان سراوت سنغال نبت هاجر توافيرو بريزيدنت تشاد محمد إدريس دبي أتعلوا زكاة دقو جلا كاب سلطان غور المحبار نابرس ختما نيجر نيامي كمستقو عزا منقسي تشاد قليس الله اتمرحد حرت علوان اب نيجر زكشف اللاماي مرح وصا هاجر كوينو مس مختلت على وجله جنرال ساليفو مودي تزراريبو مس مرحت علوان نرسو حدش مرحت هاجرن غيرو شيمو زلون جنرال عبد الرحمن تجاني كزرب تخوينو جن استفلت نجر يلن مرحت معرب افريقيا نام نيجر نقداو براتات نفرت خيكايد مستهاجر زواسنو كلهم دبات كعصون اب لعنت وجله غنزباو معقب قلطف كتكبرنون وسينهم قدم تاخيبا جنرال تجاني إيكواس كنا بشم زي تقسن معرب وين هاجرات ጉዳይ ሀገሩ ጣልቃ ከአትዋ አጠንቀው ነሩ በተዕልዋ ግዛት ፈረንሳ ዝነበረት ኒጀር ናብ ሩሲያ ከይተዛዙ ተሰጊእሎ ፕሬዝዳንት ባዙም ኣብ መቅላስ ግብረ ሽበራ ምስ ሃገራት እትዘባን ምዕራባውያን በቅርበት ክሰርሕ ጸኒሑ ኣብ ቡርኪና ፋሶን ማሊን ድሕሪ ዝተኻየደ ዕልዋ እተን ሃገራት ምስ ሩሲያ ተመሓዚየን ኣለዋ ኣብ ኒያሚ ኣብ ዝርከብ ኤምባሲ ፈረንሳ سلف قبزة كيلو دقفت علوا قاليهم نوح أدمن روسيا نوح أدمن بوتين كمون ودقات فرنسا خبرو تسمعهم نقاطري امباسي فرنسا ون بحوق قاتلهم بريزيدنت ماكرون بقديو فرنسا أنصارتي أب نيجر زلوا ربح زي تسمت قاعدة خمزة تتصاورن سقم تخم توسدن أتنكيقو علوا نيجر بهاجرات معرب تقاوم وزقات مخينو مرحبو جلا فاغنر جن نت سقمتي نيدو ريغوزين أتي أب نيجر زقات أما هزبي أنصار بعد وين جزاتو زكايدو قال سخمس خنا مقلاتو نتقو جلا قربت لوانا تيليجرام channel تصبصيبا انت هنا BBC نتصبصاب كابزي شراو اكل ايرغاغصون اما لعلوا زكاده جله اسلاميين ملشاتات اموغا زحغزو جله فاغنر امصيلو مستو جله زي تقادوت فرنسا دما وتادراو ماكلات نيجر زيرا مرحله مالينا 10 عمت اسلاميين عطقات تكلاخلو صنحو ل 12000 اخبرت سلام حبرات هاجرات كابت هاجر كوصو وسنه خوينو حبرات هاجرات ون امود اتا زعمت تقليل خوص تسمامعو فرنسا امريكان حبرات اوروبان نيجر زغبرو حجز دو كم زبلو افليطوم منبر السلامه كساتي برهان انتايو مسكينات تግራይ ብዝተኣሳሰር ቅድመ ዓመት ካብ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ርክዋዝ በተኸት ኦርቶዶክሳዊት ተዋህዶ ቤተክርስቲያን ትግራይ መንበረ ሰላማ ከሳቴ ብርሃን ዝብል ሓድሽ መንበራ ቆይማላ ኣብዚ ቀረባ ድማ ካብቶም ብልዓለዋይ ቤተ ክህነት ቤተ ክርስቲያን ንጵጵስና ዝተሓርዩ 10 ሊቃውንቲ ነቶም 6 ኣብ ቅድስት ማርያም ጽዮን ኣክሱም ቀቢኣ ሸመያ ነቲ ኸይዲ ዝተቃወመት ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብወገና ነቲ ሽመት ዘይሕጋውን መርሕነት ቤተ ክርስቲያን ንሓደጋ ዘሳጥሕን ክትብል ኮኒና ኣቦታት ሊቃውንቲ ትግራይ ሓሲቦም ናስተንቲኖምን ስመንበሮም ናብ ጥንቲ ከም ዝመለስዮም ዝገልጹ ንምዃኑ መንበረ ሰላማ ከሳቴ ብርሃን እንታይ እዩ ኣባ ከሳቴ ብርሃን ከመን እዮም ካብ ሞት ዝድሓነ ህፃን ፍሬሚናጦስ ኣባ ከሳቴ ብርሃን ብህፃንነቶም ካብ ሶርያ መጺኦም ኣብ ቤተ መንግስቲ ኣክሱም ከም ዝዓበዩ ድርሳናት ይዝንቱ ይኹን እምበር ገለ ሰነዳት ግሪኻውዮም ክብሉን ከለው ገሊኦም ድማ ሶርያዊ ምዃኖም ይጠቕሱ ተኾነ ገድሊ ኣቡነ ሰላማ ዝብል መጽሓፍ ካብ ሶርያዊ ስድራ ኣብ ግሪኽ ኣብቲ እዋን ጽርኢ ከም ዝተወልዱ ይዝሕብር ናይ መጀመርያ ስሞም ፍሬሚናጦስ ዝብል ኮይኑ ስም ኣቦኡ ምናጦስ ስም ኣዲኡ ድማ ማርያም ሰናይት ዝብል ከም ዝኾነ ገድሎም የዘንቱ ፍሬሚናጦስ ብ26 ሕዳር 245 ዓመተ ምህረት ግእዚ ተወሊዱ ብ 12 ዓመት ምስ ኮነ ከዓ ሜሮጵሎስ ምስ ዝተባህለ ነጋዳይ ኣኩ ብመርከብ ናብ ወደብ ኣዱሊስ መጸ እንተኾነ ኣብቲ ቦታ ብዘጋጠሞም ሓደጋ ኣኩን ካልኦትን ክሞቱን ከለው ንሱን ኣዶሲዮስ ዝተባህለ ካልእ ህፃን ግን ብሂወት ከም ዝተረፉ ዛንተኦም የረድእ ኣካያዲ ስራሕ ሃገረ ስብከት ዞባ ሰሜን ምዕራብ ሽረ እንዳስላሴ ኣባል ፈጻሚት ስራሕ መንበረ ሰላማ ከሳቴ ብርሃንን ንብረእድ ተስፋይ ተወልደ ብወደብ ኣዲልስ ሒዝዎም ዝመጸ ሰብ ምስ ሞተ ናብ ኣክሱም ኣምጺዎም ኣብኡ ከዓ ግእዝ እናተምሃረ ዓብዩ ይብሉ ካብ ህፃንነቱ ጀሚሩ ኣብ ቤተ መንግስቲ ኣክሱም ከም ዝዓበየ ዝንገረሉ ፍሬሚናጦስ ስርዓተ ሃይማኖት ምስ ተምሃረ ብቀይሕ ባሕር ኣቢሉ ናብ ግብፂ ኸይዱ ካብ ኢድ ቅዱስ ኣድናቴዎስ ኣባ ሰላማ ከሳቴ ብርሃን ጵጵስና ተቐቢሉ ድሕሪ 5 ዓመት ናብ ኢትዮጵያ መጺኡ ናይ መጀመርያ ጳጳስ ከም ዝኾነ ድርሳናት ይሕብሩ እቶም ክልተ ኣሕዋት
አባ ሰላማ ኣብ መላእ ኢትዮጵያን ኤርትራን ሰፊሕ ታሪኽን ሰዓብን ዘለዋ ኦርቶዶክሳዊት ተዋህዶ ቤተክርስትያን ቅድሚ 1690 ዓመታት ብክልተ እግራ ደው ክትብል ከም ዝገበሩ ገድሎም የዘንቱ ንፍሬሚናጦስ ስርዓተ ጵጵስና ንኸምጽእ ናብ ኣሌክሳንድሪያ ወይ ከዓ ግብጺ ዝለኣኽዎ ክልተ ኣሕዋት ነገስታት ኣክሱም ኢዛናን ሳይዛናን እዮም። ካብቶም ቀዲሞም ብኣባ ሰላማ ዝተጠምቁ ምዃኖም እውን ዛንተኦም ይሕብር። ኣብርሃ ወኣጽብሃ ተባሂሎም ዝተጠመቁ ክልተ ነገስታት ጵጵስና ተቐቢሎም ምስ ተመልሱ ሰራዊቶም ኣዋፊሮም ከም ዝተቐበልዎም ይዝረብ። ኣብ ከባቢ ድባርዋን ኣብ ጎቦታት ገርዓልታን ጥንታውያን ኣብያተ ክርስቲያናት ኣብርሃ ወኣጽብሃ ከም ዝህነጹን ገድሊ እቶም ጳጳስ ይመልክት። ኣብ ዘመነ ንግስና ክልቲኦም ኣሕዋት ኣባ ሰላማ ኣብ ብዙሕ ከባቢታት ምድሪ ኢትዮጵያን ኤርትራን እናዘሩ ከም ዘጥምቁን ወንጌል ከም ዝሰበኹን ይንገር። ኣብ ኢትዮጵያ ዘሎ ዝበዝሕ ኣብያተ ክርስቲያናት ዝበዝሕ ክልቲኦም ኣሕዋት ዝሃነጽዎ እዩ ዝብሉ መጋቤ ብርሃናት ቀሲስ ተስፋይ ኣብ እዋን ነገስታት ኣብርሃ ወኣጽብሃ እቲ ሃይማኖት ሃገራውን መንግስታውን ምንባሩ የዘኻኽሩ። ደቂ ሰብን ፈጣርን ዘተዓረቐ ሰላማ ንብረእት ተስፋይ ክርስትና ብ34 ዓመተ ምህረት ገጽ ናብ ኢትዮጵያ ከም ዝኣተወ እዮም ዝገልጹ። እንተኾነ እቲ ሕጂ ኦርቶዶክሳዊት ቤተክርስትያን ትጥቀመሉ ዘለዋ ስርዓት ብቐንዱ ዘተኣታተወ ግን ኣባ ሰላማ ከሳቴ ብርሃን እዮም። ቅድሚኡ ናይ ኦሪት ስርዓት እዮም ዝጥቀሙ ነይሮም። ሰላማ ከሳቴ ብርሃን ብ330 ዓመተ ምህረት ጳጳስ ኮይኖም ምስ ተቐብኡ ን22 ዓመት ኣብ ኣክሱም ማእከል ዝገበረ ናይ መጀመርያ ሊቀ ጳጳስ ኮይኖም መሪሖም እዮም። ናይ መጀመርያ ስሙ ፍሬሚናጦስ እዩ ነይሩ። ኣብ መላእ ሃገር ወንጌል ስለዝሰበኸ ግን ሰላማ ተባሂሉ ከዓ ይብሉ። ኣባ ሰላማ ከሳቴ ብርሃን ሃዋርያ እዩ። ስለዝኾነ ከኣዩ ሰላማ ዝብል ስም ተዋሂብዎ። ቅድሚኡ እቲ ህዝቢ ብስርዓት ኦሪት እዩ ዝነባበር ነይሩ። ዳሕራይ ግን ኣባ ሰላማ ነቲ ሓድሽ ክዳን ተረዲኡ ኣምሂሩ ይብሉ። ካብ ኦሪት ምቕያር ከቢድ ፈተና እዩ ነይሩ። ስርዓት ኦሪት እዩ ነይሩ። መስዋዕቲ ይኽፈል ነይሩ። እዚ ንምቕያር ሰፊሕ ኣስተምህሮ የድሊ ነይሩ ኢሎም። ሰላማ ማለት ሰባትን ፈጣርን ዘተዓረቐ ማለት ከም ዝኾነ ዝገለጹ ንብረእት ተስፋይ ብሓፂሩ ኣቦ ሰላም ማለት ከም ዝኾነ ይረድኡ። ስለዚ መንበረ ኣባ ሰላማ ኣብ ኢትዮጵያ መሰረተ ክርስትና ኮይኑ ቀስ ብቐስ ስልጣንን ሓይልን ኣክሱም እናተዳኸመ ምስ መፀዩ ስምን ታሪኽን መንበር እናተቐየረ መፂኡ ይብሉ። ብስም ኣባ ሰላማ ከሳቴ ብርሃን ዝፅውዑ ብዙሓት ገዳማት እኳ እንተለው እቲ ኣብ ተንቤን ዓብይ ዓዲ ዝርከብ ገዳም ኣቡነ ሰላማ ግን እቲ ዝዓበየን ዓፅመ ስግኦም ዝዓረፈሉን ጥንታዊ ከም ዝኾነ እዮም እቶም ሊቃውንቲ ዝዛረቡ። ካልእ ካብ ዓዲግራት ናብ ዓድዋ ኣብ ዝወስድ ከባቢ ብዘት እውን ተረኽ ኣብ ዝተባህለ ቆሸት ሓደ ጥንታዊ መሳቕልን መፅሓፍትን ኣባ ሰላማ ዝርከቦ ገዳም ከም ዘሎ ቅድም ክብል ቢቢሲ ዝሰርሖ ሰብፃባት የመልክት። ስርዓታት ኣበልጋን ኣበነፍስን ንብረእት ተስፋይ ኣብቲ እዋን ህዝቢ ይጽሕፍን የንብብን ስለዘይነበረ ኣባ ሰላማ ገዛ እናዞረ ዘምህርን ዝመክርን ዓብይ ኣቦ ከም ዝመደብሉ ይነገር። ብመንፈሳዊ ኣፀዋውዓ ድማ ኣባት ነፍሲ ወይ ድማ ናይ ንስሓ ኣባት እናተባህለ ዝፍለጥ። ከምኡውን ክሳብ ሕጂ ብኣመንቲ ቤተ ክርስቲያን ዝትግበር ኣባ ልገ ዝብል ስርዓት ከም ዘተኣታተው ይዛረቡ። እዚ ድማ ሓደ ህፃን ወዲ እንተኮይኑ ኣብ 40 መዓልቱ ጓል እንተኮይና ድማ ኣብ 80 መዓልታ ኣብ እዋን ጥምቀት ኣባ ልገ መንፈሳዊ ኣቦ ወይ ኣደ ከም እትሕዞ ይግበር። ቅዱስ ያሬድ ኣብ ዜምኡ ዝንቱ ሰብእሲ መምህርነ ዘተፈተወ ውስተ ምድርነ ይከስት ብርሃነ እናበለና ኣባ ሰላማ ከሳቴ ብርሃን ይውድሶም። እዚ ሰብዚ ብርሃን ክገልጸልና ናብ ምድርና ዝተላከዩ ከም ማለት እዩ። እዚ ድማ ኣባ ሰላማ ክርስትና ኣብ ስርዓተ ቁርባን፣ ስርዓተ ንስሓ፣ ስርዓተ ጥምቀትን ስርዓተ ቅዳሴን ዝገበሩ ኣበርክቶ ዘዘኻኽር እዩ። ንፊደላት ግዕዝ ኣናበብቲ ከም ዝህልዎም ገይሩ። ኣባ ሰላማ ሃይማኖትን ስርዓትን እምነትን ኣብ ምስፋሕ ጥራይ ኣይኮነን ስሞም ዝለዓል። ኣብ ጸሓፋ ግዕዝ ኮነ ትግርኛ በቲ ናይ መጀመርያ ፊደላት ይጽሓፍ ከም ዝነበረ ኣብ ከም ኣክሱምን ኣብ ገለ ጥንታውያን ቦታታትን ኤርትራን በለውከለው ቋሓይቶ መጠራ ኣብ እምኒ ዝተወቕሩ ጽሑፋት የመልክቱ። ሰነዳትን ተመራመርቲ ቋንቋን ከም ዝብልዎ ኣናበብቲ ድምፂ ብምፍጣር እዚ ሕጂ ኣብ ግብሪ ዘሎ ኣጸሓፋ ስርዓት ካብ ክሳብ ሳብዕ ኣባ ሰላማ ዝፈጠርዎ ከም ዝኾነ ይዝንቶ። ካብኡ ሓሊፉ ብዙሓት መጽሓፍቲ ካብ ግሪክ ፅርኢ ናብ ግዕዝ ክትርጎምን ስነ ጽሑፍ ግዕዝ ክዓበን ከም ዝገበሩ ገድሎም ታሪኾም የመልክት። ናብ ጥንቲ መንበርና ኢና ተመሊስና። ኣብ መንበረ ሰላማ ኦርቶዶክሳዊት ተዋህዶ ቤተክርስትያን ትግራይ ዋና ጸሓፍን ጉዳይ ርክባት ወፃእን ዋና ዲን መንፈሳዊ ኮሌጅ ፍሬሚናጦስን መጋቢ ብርሃናት ቀሲስ ተስፋይ ብዛዕባ እዚ መንበረ ሰላማ ከሳቴ ብርሃን ዝብል ኣሰያይማት ሓቲቶም ናብ ጥንተ መንበሩ ኢና መሊስናዮ እምበር ሓድሽ መንበር ኣይፈጠርናን ኢሎም። እቲ ጎሊቡ ወይ ቀኒኑ ዝነበረ ኣቃኒዕና ቀቢሮሞ ኣጥፊኦሞን ኣህሲሶሞን ዝነበሩ ኢና ነተንስኦ ዘለና ኢሎም። ነቲ ኣብ ትግራይ ዝካየድ ዘሎ ሃይማኖታዊ ምንቅስቃስ ተቃውሞት ቤተክርስትያን ኢትዮጵያ ግን እዚ ሓድሽ መንበረ ሰላማ ብዝብል ዝተጣየሰሉ መንገዲ ዘይሕጋውን ስርዓተ ቁኖና ዝጥሕስን ከም ዝኾነ ትገልጽ። ርክብ ኣቋሪፅና ምስ በልና ትኽክል ኢኹም ትኽክል ኣይኮንኩምን ክብሉና ኣይክእሉን ብዙሕ ትርጉሙን ኣይንህቦን ኢሎም። ገዳማት ትግራይ ሓድግታት ትግራይ ይጠፍኣሎ ይዝመታሎ ካህናት ይሕረዱለው ኢልናዮም ኣይሰምዑናን ዝበሉ መጋቤ ብርሃን ቀሲስ ተስፋይ ንኩሉ ሕፅንታ ኣቦታትን ኣዴታትን ትግራይ ከም ዘይሰምዑ ይኸሱ። ካብ ቀደም እውን ናይ ሓደ ከባቢ ሓቀኛ ታሪኽ እናሕሰስካ ናይ ካልእ ከባቢ እናጉላሕካ ገባርን ሓዳግን ናይ ምዃን ዝምባሌታት ነይርዎም እዮም። ነዚ ተፃዊርና ኢና ኣብ ትሕቶኦም ፅኒሕና ይብሉ። እቲ ኣብ ትግራይ ዝተፈጥረ ህልቂትን ሰቆቃን ምስቲ ኣብ መጽሓፍ ቅዱስ ዘሎ ዛንታ ንብዓት ራሄል ዘመሳሰለዎ መጋቤ ብርሃናት ንሕና
لعل كلت عمت ويلنا إنا بزحات قول عرقي فميم زسمع الناس إنا أزيونا بزوساني بسحنا إلهم نحنا يكونن بعلتنا ميمدفي أمنا نام منبرنا تمليسنا زلنا ናይ እግዚአብሔር ፈቃድ እዩ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ኣብ እዋን ኩናት ትግራይ ግቡኣን ዘይምፍጻማ ይቕርታ ሓቲታ እቲ ምስሓብ ብዕርቂ ክውዳእ ሓቲታ ነይራ መጋቢ ብርሃናት ቀሲስ ተስፋይ ግን ይቕሬታ ይጽላእን እዚ ግን ናይ ቃል ዓለም እዩ ናይ ምትላልን ናይ ሽርሕን ዕርቂ ንማንም ኣይጠቅምን ኢሎም ንጽቡቕ ግርብትናውን ክንዕባቕ ንኽእል ኢና ግን መንበረ ሰላማ ኣይንገድፍን ንድሕሪት ኣይንምለስን ኢሎም እቲ ውሳኔ ምፍላይ ምስ ፖለቲካ ሃዋሃው ዘራኽብ እንተኾይኑ ዝቐረበሎም ሕቶ እንትምልሱ ግን እቲ ተፈጢሩ ዘሎ ሃዋሃው ሰላም ከዓሙቕ ብጸሎትን ምህለላን ከም ዝሕግዙ ገሊጾም ካብ ሓሊፉ ፖለቲከኛታት ኣብ ሃይማኖት ኢሎም ከእትውዮም ኢልና ይንኣምንን ንሳቶም እውን ኣይውዕልዎን እዮም ኢሎም أمباركس زخبركم تخطاتلتنا نايزي ساعة زيناو مساندعونا عبزي فتصم حدش زيناتات نمكتتال سبسكرايب كومنت شير لايك مقبارا يترسعو سلام